ፌስቲቫል ኤርትራውያን ነበርታ ሀገራት ስካንዲኔቪያ በምዕሩግ አገባብ ተካሂዱ ጋዜጠኛ ሀብቶም ፍረዝጊ አዋሃይዱ ንዘዳለው ጸብጻብ ግረ መስቀል ገረዝጊር ከቅርቦይ መበል 19 ፌስቲቫል ኤርትራውያን ነበርታ ሀገራት ስካንዲኔቪያ ካብ 27 ክሳብ 30 ሐምለ ኣብ ስቶክሆልም በምዕሩግ አገባብ ከም ዝተካየደ ካብቲ ቦታ ዝበጽሐና ሓበሬታ መልከቶ ኣብቲ በሚኒስተር ጉዳያት ወጻኢ አቶ ዑስማን ሳልሕ ዝተኸፍተን በሽሓት ዝቁጸሩ ዜጋታት ዝተሳተፉን ፌስቲቫል ኣብ መንበር ኣዋሃዲሽ ማግለ በዓላት አቶ ዓለም ተክለ ገርጊስ ኣብ ዘስምዑ መኽፈት ቃል ፌስቲቫል ንዕቃበ ሃገራዊ መንነትን ባህልን ከምውን መውሓስ ቀጻልነት ሕብረተሰባዊ ክብርታት ልዑል አገዳስነት ስለዘለዎ ብልዑል ተገዳስነት ከም ዘሰላስልዎ አብሪሆ ፈጻሚ ጉዳያት ኤምባሲ ኤርትራ ኣብ ሃገራት ስካንዲኔቪያ አቶ ዮናስ ማና በጊድኡ እቲ ብጥምረትን ስኒትን ዝቕጽል ዘሎ ፌስቲቫል መርአያ ናይቲ ኤርትራውያን ኣብ ባህሎምን ሃገራዊ መንነቶምን ዘለዎም ክብርን ፍቅርን ምዃኑ ገሊጾ ሚኒስተር ጉዳያት ወጻኢ አቶ ዑስማን ሳልሕ ንህሉ ፖለቲካዊ ዲፕሎማሲያውን ቁጥባውን ኩነታት አመልኪቱ ኣብ ዘካየዶ ሰሚናር ተጻብኦታት ንምፍሻልን መደባት ሃገራዊ ልምዓት ንምዕዋትን ብውህደት ህዝብን መንግስትን ዝተሰላሰለ መደባትን ውጽኢቱ እንድሕር ምብራህ እቶም መደባት ብምልአት ክዕወቱ ቀጻልነት መደባት መኸተን ውህደት ዝካየድ ቃልስን ወሳኒ ምዃኑ አስሚሩሎ ኣብ መንጋስ ማሕበራዊ ፍትሒ ምርግጋጽ ዝርግሕ ማሕበራዊ አገልግሎታትን ምህናጽ ዓቕሚ ሰብ ብብዝሕን ዓይነትን እቶም ቀዳምነት ዝወሃቦም መደባት ምዃኖም ዝጠቐሰ ሚኒስተር ዑስማን ኣብ ወጻኢ ብዝነብሩ ዜጋታት ተጀሚሩ ዘሎ ሞያውን ቁጠባውን ዓቕምኻ ኣብ ረብሓ ሃገርካ ናይ ምውዓል መደባት ብዝሓየለ ክቕጽል ኣዘኻኺሮ ተሳተፍቲ ብወገኖም ፌስቲቫል ኪኖቲ ማሕበራውን ባህላውን ረብሓታቱ እዋናዊ ሓበሬታ ኣብ ምርካብን ናይ ዘተ መኣዲ ኣብ ምፍጣርን ኣገዳሲ ምዃኑ ብምግላጽ ክብርታቶም ንምዕቃብን ሃገራዊ ረብሓታት ንምውሓስን ከም ዝሰርሑ ኣረጋጊጾም እቲ ን4 መዓልታት ዝቐጸለ ፌስቲቫል ብዝተፈላለዩ ኣስተምህሮታት ንህፃናትን ዓበይትን ዘዘናግዑ መደባት ስነ ጥበባውን ባህላውን መሰናድኦታት ከምኡውን ካልኦት መደባት ደሚቑ ነይሩ